تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته ንብለኩም። كل عام وأنتم بخير. تقبل الله منا ومنكم صالح الأعمال ንብል። ወትሕዝቶና ብዛዕባ መልእኽቲ ሰላም ሎሚ ካብ ሓድሽ ስቱድዮ፣ ካብ ሓድሽ ቦታ ነመሓላልፈልኩም ኣለና። ቀዳማይ ነገር ንረቢ ስብሓነ ወተዓላ ነመስግኖ፣ ኣብዚ ደረጃ እዚ ዘብጽሓና ወከምዚ ዝኣመሰለ ስቱድዮ ረቢ ዝሃበና። ካልኣይ ድማ ንዓኻትኩም ክቡራት ኣሕዋት ብጣዕሚ ነመስግነኩም፣ ምሳና ተኸተልትና ኮንኩም፣ ተዓዘብትና ኮንኩም ትጓዓዙ ዘለኹም። ረቢ ስብሓነ ወተዓላ ኣጅርናን ኣጅርኹም ይኽተበልና። እወ ክቡራት ሰማዕትና፣ ትሕዝቶና ብዛዕባ መልእኽቲ ሰላም። ሰላም ድማ ካብ ረቢ እዩ ስብሓነ ወተዓላ ዝመጽእ። ከምኡ እውን ክቡር ጎይታ ስብሓነ ወተዓላ ክቡር ልኡኽ ረቢ ሰዲድልና። ምእንትን ከመይ ጌርና ብሰላም ኣብ ኣዱንያ ከም ንናበር። ስለዚ ሓደ ካባና ረቢ ስብሓነ ወተዓላ ካብ ወዲ ሰብ ልኡኽ ረቢ ገይርዎ ወዓቢ ደረጃ ረቢ ሂብዎም። ስለዚ እዞም ልኡኽ ረቢ መሓመድ ሰለላሁ ዐለይሂ ወሰለም ከመይ ገይሮም ንሰላም ኣብ ኣዱንያ ከም ዘውተሩ ንሱ ኢና ንመሃር ዘለና። ክቡራት ሰማዕትና፣ ዝሓለፈ ግዜ ብዛዕባ ናይ ገዝኦም፣ ብዛዕባ ኣነባብረኦም፣ ምስ ኣንስቶም፣ ምስ ደቆም ተዘራሪብና። ናቱ መቐጸልታ ሎሚ ክንዛረብ ኢና ብዛዕባ ደቂ ደቆም፣ ደቂ ውላዶም መን እዮም፣ ክንደይ እዮም፣ ደቂ መን እዮም፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስኦም ይዛረቡ ነይሮም ወይ ይካየዱ ነይሮም። ስለዚ ክቡራት ሰማዕትና፣ ጽን ኢልኩም ክትሰምዑና፣ ከምቲ ዘልመድኩሙና ዓቢ ተስፋ ንገብር። ሰይድና መሓመድ ሰለላሁ ዐለይሂ ወሰለም ሸውዓተ ውላድ ረቢ ሂብዎም፣ ሸውዓተ ኸዓ ውላድ ካብ ደቆም ከዓ ረቢ ስብሓነ ወተዓላ ድማ ሂብዎም። እጂ እቶም ሸውዓተ ውላድ ኣልቃስም ወዓብዱላህ ወኢብራሂም ወዘይነብ ወኡሙ ኩልሱም ወሩቀያ ወፋጢማ። እዚኦም ደቂ ሰይድና መሓመድ ሰለላሁ ዐለይሂ ወሰለም ኮይኖም ይርከቡ። ደቂ ደቆም ከ? ደቂ ደቆም ኣልሓሰን እብን ዓሊ ቀዳማይ፣ ኣልሓሰን እብን ዓሊ። ኣዲኡ ፋጢማ ብንቲ ሙሓመድ ሰለላሁ ዐለይሂ ወሰለም ኮይና ትርከብ። ወብዕለት 49 ሂጅርያ ሰይድና ኣልሓሰን ብን ዓሊ ተራሒሙ። ወክሞቱ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ወዲ 7 ዓመት ነይሮም። መን እዮም እዚኦም? ኣልሓሰን እብን ዓሊ። እዚ ወዲ ጓሎም እዩ ንሰይድና መሓመድ ሰለላሁ ዐለይሂ ወሰለም። ብድሕሪኡ ኣልሑሴን እብን ዓሊ ተወሊዱ። ኣልሑሴን እብን ዓሊ እብን ኣቢ ጣልብ። ብዙሓት ሰባት እንታይ ይመስሎም ነይሩ? ኣነ ኣልሓሰን ወልሑሴን ማንታ እዮም። ማንታ መስሎም ነይሩ። ላ፣ ማንታ ኣይኮኑን። ኣልሓሰን ይዓቢ ካብ ኣልሑሴን ብዓመት፣ ብዓመት ይቕድሞ። ኣልሑሴን ምንኣስ ዓሊ እዩ፣ ምንኣስ ኣልሓሰን። ኩሎም ደቂ ዓሊ ብን ኣቢ ጣልብ፣ ኣዲኦም ፋጥማ። ብዕለት 61 ሂጅርያ ተራሒሙ ሰይድና ኣልሑሴን እብን ዓሊ። ድሕሪኡ እሙ ኩልሱም ተወሊዳ። እሙ ኩልሱም ብንት ዓሊ ብን ኣቢ ጣልብ። ቅድሚ ሙማቶም ሰይድና መሓመድ ሰለላሁ ዐለይሂ ወሰለም ተወሊዳ። ምስ ዓበየት ሰይድና ዑመር ብን ኸጣብ ረዲየላሁ ዐንሁ ወኣርዳሁ ተመርዒዋ ማለት እዩ። ፈዘይድ ዝተባህለ ወሊዳትሎም ንሰይድና ዑመር። ሰይድና ዑመር ረዲየላሁ ዐንሁ ወኣርዳሁ ንእሽተይ እንኮላ ተመርዒዮማ ማለት እዮም። ንሱ ኸዓ ለኣኑ ኩሉ ሰበብ ወነሰብ ሙንቀጥዕ ኢላ ሰበብ ረሱልላሂ ሰለላሁ ዐለይሂ ወሰለም ድብል ሓዲስ ስለ ዝሰምዐ ሰይድና ዑመር ብን ኸጣብ እምበኣር እቲ ነሰብ ወሰበብ ናተይ ከይቁረጽ ወይ ከዓ መጨረሻ ምእንትን ከይረክብ፣ መውስቦ ምስ ዓለት ናይ ሰይድና መሓመድ ሰለላሁ ዐለይሂ ወሰለም ክተክል ይፈትው ኢሉ ንዓሊ ብን ኣቢ ጣልብ ሓቲትዎ። ጓሉ እሙ ኩልሱም፣ እሙ ኩልሱም። ፈመን ወሊዳትሉ? ዘይድ እብን ዑመር። እወ፣ እዚኣ ሕጂ ክቡራት ሰማዕትና እሙ ኩልሱም ጓል መን እያ? ጓል ዓሊ ብን ኣቢ ጣልብ፣ ኣዲኣ ፋጥማ ብንት ሙሓመድ ሰለላሁ ዐለይሂ ወሰለም። ከምኡ እውን ኣብ ግዜ ሰይድና መሓመድ ዐለይሂ ሰላቱ ወሰላም ዘይነብ ብንት ዓሊ እብን ኣቢ ጣልብ ከዓ ተወሊዳ። ዘይነብ ብንት ዓሊ እብን ኣቢ ጣልብ። መን ተመርዒዋ? ዓብዱላህ እብን ጃዕፈር። ዓብዱላህ እብን ጃዕፈር ምስኡ እንከላ ድማ ሞይታ ማለት እዩ። ወሊዳትሉ ዘሚዳ ከቢዳ፣ ረዲየላሁ ዐንሃ ወኣርዳሃ። ናም። መበል ሓምሻይ ውላድ ዓብዱላህ እብን ዑስማን እብን ዓፋን፣ ኣዲኡ ሩቀያ ብንት ሙሐመድን ረሱልላሂ ሰለላሁ ዐለይሂ ወሰለም። ወእዚ ዓብዱላህ እብን ዑስማን ኣበይ ዓዲ ተወሊዱ መስለኩም? ኣብ ዓድና ተወሊዱ፣ ዓዲ ሓበሻ። ሂጅራ ምስ ገበሩ ሰይድና ዑስማን ብን ዓፋን ምስ ሰበይቶም ሩቀያ ሰይድና መሓመድ ሰለላሁ ዐለይሂ ወሰለም ኣብኡ ኣብ ዓድና ሓሪሳ ዓብዱላህ ተባሃለ። እወ፣ እዚ ሓደ ካብቲ ኣገዳሲ ትምህርቲ ክንፈልጦ ዝግብኣና፣ ዓድና ኣልሓምዱሊላህ ንከምዚ ዝኣመሰለ ውላድ ወዲ ሰይድና መሓመድ ሰለላሁ ዐለይሂ ወሰለም ተቐቢላ ማለት እዩ። ዓብዱላህ እብን ዑስማን ብን ዓፋን፣ ኣዲኡ ሩቀያ ብንት ሙሐመድ ሰለላሁ ዐለይሂ ወሰለም። መበል ሓምሻይ ክቡራት ሰማዕቲ፣ መበል ሻድሻይ እምበር፣ ኡማማ ብንት ኣቢ ልዓስ። ኡማማ እዚኣ ድማ ኣቦኣ መን እዩ? ኣቡ ልዓስ። ኣዲኣ ኸ? ዘይነብ ብንት ሙሐመድ ሰለላሁ ዐለይሂ ወሰለም። እዚኣ ኸዓ ኡማማ ብንት ሙሐመድ ሰለላሁ ዐለይሂ ወሰለም። ኡማማ እዚኣ መፂእ ምሳና እንሻ ኣላህ፣ ከመይ ገይሮም ሰይድና መሓመድ ዐለይሂ ሰላቱ ወሰላም ኣብ ሰላቶም ክሓቕፍዋን ከፍርድዋን ከለዉ ይሕንቁቁላ ነይሮም ብጣዕሚ። እዋ፣ እውን ሰይድና መሓመድ ብጣዕሚ ከዓ ትፈትዎም እያ ነይራ። ኡማማ ብንት ኣቢ ልዓስ። መበል ሻውዓይ ዓሊ እብን ኣቢ ልዓስ። ዓሊ ብን ኣቢ ልዓስ። ኣቡ ልዓስ ጠብዓን ትፈልጥዎ ኢኹም፣ ሰብኣይ ዘይነብ ብንቲ መሓመድ ኢኻ። እዚ ኸዓ ውላድ ንዘይነብ ወዳ እዩ። ዘይነብ ብንቲ መሓመድ ሰለላሁ ዐለይሂ ወሰለም መበል ሻውዓይ ኮይኑ ይርከብ። ብንእሽቱ ከሎ ኸዓ ተራሒሙ ሞይቱ ማለት እዩ። ብንእሽቱ ከሎ ዓሊ ብን ኣቢ ልዓስ ሞይቱ ንብለኩም። ኢዘን እዚኦም እዮም ደቂ ደቆም ንሰይድና መሓመድ ሰለላሁ ዐለይሂ ወሰለም። ቅልጥፍ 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 እንዳበልኩ ክዝክሮም ደስ ዝብለኒ። ቀዳማይ ኣልሓሰን እብን ዓሊ፣ ካልኣይ ኣልሑሴን እብን ዓሊ፣ ሳልሳይ እሙ ኩልሱም ብንቲ ዓሊ፣ ራብዓይ ዘይነብ ብንቲ ዓሊ፣ ሓምሻይ ዓብዱላህ ብን ዑስማን፣ እዚ ወዲ ዓድና እዩ፣ ብዓድና እዩ ተወሊዱ። ኣይ ወላህ ሸረፍ ለና። ወሻድሻይ ኡማማ ብንተ ኣቢ ልዓስ፣ ሻውዓይ ዓሊ እብን ኣቢ ልዓስ። እዚኣቶም እዮም ደቂ ደቆም ንሰይድና መሓመድ ሰለላሁ ዐለይሂ ወሰለም። እስከ ንርኣይ ከመይ ገይሮም ሰይድና መሓመድ ዐለይሂ ሰላቱ ወሰላም ይናበሩ ነይሮም ምስ ደቂ ደቆም ንኣሽቱ። ርአ ሰይድና መሓመድ ዐለይሂ ሰላቱ ወሰላም ረብል ዓለሚን ልኡኽ ረቢ ሰይድዎም። እሱ ኸዓ ምእንቲ ክንመሃር ከመይ ገይሮም ኣገባብ ናቶም ምስ ጸላእቲ ይገብሩ ነይሮም፣ ሰላም ከመይ ገይሮም ተኻይዶም ምስ ጸላእቲ፣ ከመይ ገይሮም ተኻይዶም ምስ ድፈትዎም ሰባት፣ ከመይ ገይሮም ተኻይዶም ምስ ሕብረተሰቦም፣ ምስ ኣንስቶም፣ ከምኡ እውን ምእንቲ እንቶም ንኣሽቱ እውን ንሕና ጽባሕ ንጎ ከይንብል፣ ኣገባብ ናይ ሰይድና መሓመድ ብንኣሽቶም፣ ምስ ንኣሽቱ ከመይ ገይሮም ገብሩ ትምህርቲ በጽሓና ንኸይንብል ረቢ ስብሓነ ወተዓላ ውላድ ሂብዎም። ካብ ደቂ ደቆም ምእንቲ ንሕና ክንመሃር ከመይ ገይሮም ሰይድና መሓመድ ምስዞም ውላድ ገይሮም ይብሉ ነይሮም። እዚ ኸዓ ይረድኣና ክንመሃር እንከለና ንሕና እዚ ትምህርቲ እዚ ዋሒ እዩ ካብ ረቢ ስብሓነ ወተዓላ፣ ስቕ ኢልካ ኣይኮነን። ኩሉ ተግባሮም ሰይድና መሓመድ ሰለላሁ ዐለይሂ ወሰለም፣ እቲ ዓጥፍ ናቶም፣ እቲ ሓናን ናቶም፣ እዚ ዋሒ ካብ ረብል ዓለሚን እዩ። ኩሉ ተግባሮም ዐለይሂ ሰላቱ ወሰላም፣ إن هو إلا وحي يوحى وما ينطق عن الهوى إن هو إلا وحي يوحى። ኢዘን ተግባሮም፣ ጻውቶም፣ ሰሓቖም፣ ኩሉ ነገራት ዋሒ ካብ ረብል ዓለሚን እዩ። እንተ ገለ ገለ ተተጋግዮም ሰይድና መሓመድ ዐለይሂ ሰላቱ ወሰላም፣ ረቢ ስብሓነ ወተዓላ ስቕ ኣይብልን እዩ። ብኣ ከሎ ጅብሪል ዐለይሂ ሰላም ይልእኽ፣ ወጅብሪል ከኣ ንሰይድና መሓመድ ከኣኒ የምህሮም ማለት እዩ፣ ምህሮም፣ የረድኦም። እወ። ካብቲ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ሰማዕትና፣ ውላድ እንድሕር መጺዎም ዐለይሂ ሰላቱ ወሰላም ብጣዕሚ ይሕጎሱ ነይሮም። ብዘየገድስ ደቂ ተባዕትዮ ድዮም ዋላ ደቂ ኣንስትዮ ይሕጎሱ ነይሮም ዐለይሂ ሰላቱ ወሰላም። ሕጂ ተቓዳዲሞም ኣብ የማናይ እዝኖም ይእዝኑ ነይሮም ሰለላሁ ዐለይሂ ወሰለም፣ ወብ ጸጋማይ ከኣኒ ኢቃማ ገብሩ ነይሮም። እዚ እቲ ቆልዓ ውልድ ምስ በለ፣ ውልድ ምስ በለ ካብ ሸይጣን ከድሕንዎ ክብሉ ሰይድና መሓመድ ዐለይሂ ሰላቱ ወሰላም መጀመርያ ነገር ዝሰምዖ እቲ ቆልዓ ዝክሪ ናይ ረቢ ስብሓነ ወተዓላ። እዚ ሓዲስ እዚ ገሊኦም ዑለማ ضዒፎሞ፣ ገሊኦም ዑለማ ከዓ ሰሒሖሞ። ወላኪን ትኽክል ኮይኑ ርከብ ይኽእል፣ ላኑ መብዛሕቶም ዑለማ ዘኻኺሮሞ እዮም ኣብ ዝተፈላለየ መጻሕፍቲ። ወመጀመርያ ግዜ ድማ ቆልዓ ዝክሪ ናይ ረቢ ኣብ እዝኑ ክሰምዕ እንከሎ ኩሉ ሻዕ ምስ ረቢ ኮይኑ ይጸንሕ፣ ከምኡ እውን ካብ ሸይጣን ከዓ ይርሕቕ። ክቡራት ሰማዕትና፣ ትፈልጡ ኢኹም፣ ሰብኣይ ምስ ሰበይቱ ጅማዕ ክገብር እንከሎ ምሂሮምና ሰይድና መሓመድ ሰለላሁ ዐለይሂ ወሰለም ክንብል፣ ብስሚላህ፣ اللهم جنبنا الشيطان وجنب الشيطان ما رزقتنا، فإن قدر بينهما ولد لم يصبه شيطان. هكذا ከምዚ ገይሮም ሰይድና መሓመድ ምሂሮምና። ኢዘን ወዲ ሰብኣይ ምስ ሰበይቱ ጅማዕ ክገብር እንከሎ እዚ ሓዲስ እዚ ይብል። እዚ ሓዲስ እዚ እንድሕር ኢሉ ሸይጣን ካብኡ ይርሕቕ። እወ። ምስ ተወለደ ድማ እቲ ቆልዓ ብሰላም ምስ ተወለደ ከዓ በርዱ እንዳበኸየ ክወፅእ እንከሎ ሸይጣን ይስንድሖ ይበሃል። ሸይጣን ይስንድሖ ይበሃል። ፈሓድሽ ውግእ፣ ሓድሽ ኣነባብሮ፣ ሓድሽ ማዕረካ ስለ ዝረክብ፣ ውልድ ምስ በለ እምበኣር ሰይድና መሓመድ ዓለይሂ ሰላቱ ወሰላም ከዓ፣ እዚ ኣዛን እዚ ኣብ እዝኑ ገብሩሉ ምእንቲ ካብ ሸይጣን ካብኡ ክርሕቕ። ሕራይ እዚ ይገብሩ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ንብለኩም ክቡራት ሰማዕትና። ብድሕሪ ቆልዓ ምስ ተወለደ ርእቲ፣ እንታይ እየ ዘረድኣኩም ኢለ ዘለኹ፣ እቲ ኣገባብ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣገዳስነት ናቶም ምስ ደቆም ንስቶም ቆልዑት ክውለዱ እንከለዉ ከመይ ገይሮም ተገዲሶም ከም ዝቕበልዎም እየ ዘረድኣኩም ዘለኹ። ብድሕሪኡ ውልድ ምስ በሉ፣ ሰይድና መሓመድ ዓለይሂ ሰላቱ ወሰላም ታሕኒክ ይገብሩሎም። ድሕሪ ኣዛን ታሕኒክ፣ ተመለሱ ታሕኒክ። ታሕኒክ ኢልካ፣ ያዕኒ፣ ተምሪ ምጽእ ኣቢሎም እቲ ጣህር ጥፍጣፎም፣ ሰይድና መሓመድ ሕይኽ ሕይኽ ኣቢሎም በቲ ጣህር ጥፍጣፎም ነቲ ቆልዓ ኣብ ላዕላይ ስኑ ኣብኡ ብኢዶም እትው ኣቢሎም ካብቲ ተምሪ ልኽይ ልኽይ የብሉሉ፣ ኣብ ኣፉን ኣብ ላዕላይ ስኑን ኣብ መልሓሱን። ፈቲ ቆልዓ ነቲ ተምሪ መጀመርያ ግዜ ክበልዖ እንከሎ፣ እዚ ኢሎም ሓካይም ዓብዪ ጣዕሚ፣ ናይ ጥዕና ነገር ኣለዎ ኢሎም ሎሚ ክተሽፎሞ፣ ካብ ዝተፈላለየ ሕማም የርሕቆ፣ ካብ ዝተፈላለየ ድንገት የርሕቆ። ይኣኽለና ከዓ ንሕና እዚ ነገር እዚ ሱና ናይ ሰይድና መሓመድ ሰለላሁ ዐለይሂ ወሰለም ከም ምዃኑ። ብድሕሪኡ ሰይድና መሓመድ ዓለይሂ ሰላቱ ወሰላም ይእዝዙ ነቲ ቆልዓ፣ ኣብ ሻውዓዩ ክበጽሕ እንከሎ፣ ወዲ 7 መዓልቲ ክኸውን እንከሎ፣ በጊዕ ይሕረደሉ። ወዲ ተባዕታይ እንተ ደኣ ኮይኑ ክልተ በጊዕ፣ ጓል ኣንስተይቲ ኮይና ከዓ ሓንቲ በጊዕ። ሽኩር ሊላህ ስብሓነሁ ወተዓላ። ወዚ በጊዕ እዚ ክቡራት ሰማዕትና ዓቂቃ ይበሃል። ወግዴታ ከዓ ይኸውን። መብዛሕትኦም ዑለማ፣ ጅምሁር ዑለማ እብሉ ሱና ሙኣከዳ እዩ። ላኪን የፍርሓካ ክብሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም፣ "ኩሉ መውሉድን መርሁኑን ቢዓቂቀትሂ።" ያኒ ብሰራሓ እዚ ክትሰምዕ ከላ ሓዲስ፣ "ኩሉ መውሉዱን መርሁኑን ቢዓቂቀትሂ" የፍርሓካ። ስለዚ ኣንቱም ክቡራት ኣሕዋት፣ ወላ እቶም ዓበይቲ ዝኾንኩም ክቡራት ሰማዕትና፣ ደቂ ተባዕትዮ፣ ደቂ ኣንስትዮ፣ እንተ ደኣ ወለድኹም ዓቂቃ ተደይገረምልኩም፣ ባዕልኻትኩም ነብስኹም ዓቂቃ ግበሩ፣ ሕረዱ ነብስኹም። እወ፣ ለኣኑ እዚ ረሂና እዩ። ረሂና እንታይ ማለት እዩ? ድሕሪ ሓደ ንስኻ፣ ዓቢ ነገር ኣማና ትወስድ እንተ ደኣ ደሊኻ፣ ክትጥቀም ድሕሪ ደሊኻ፣ ሃበኒ ትብልከን ይብለካ፣ በኣር መዓስ ትመልሰለይ? እዚ መዓልቲ እንታይ ኣለኒ ደማን? እዚ ረሂና ኣለካ በሃል፣ ረሂና። ፈራህን ትህቦ፣ ፈኢን ኣሚና፣ ናም፣ እንታይ ኢሉ ረቢ ስብሓነሁ ወተዓላ፣ "ኢን ኩንቱም ዓላ ሰፈሪን ፈሪሃኑን መቅቡዳ።" ሪሃን፣ ራህን ትህቦ። ቆልዓ እምበኣር ኣብ ሪሃን እዩ ዘሎ ሕጂ። ድሕሪ ደይተሓረደሉ ኣብ ሪሃን እዩ ዘሎ። ፈመዓስ እዚ ሪሃን እዚ ክወርድ ዝኽእል? ድሕር ሓዲድካሉ። እዋ። ስለዚ ከባድ እያ። ኣስተባብላ ቆልዓ ክሕረደሉ ኣለዎ። ሎሚ ንስኻ ክእለት የብልካን፣ ደሓን ኣብ ሻውዓይ መዓልቲ ትሓርደሉ ኣይከኣልካን፣ ኣብ 21 መዓልቲ ትሓርደሉ ኣይከኣልካን፣ ኣብ ዝኾነ መዓልቲ ድሕሪ ዓመት፣ ድሕሪ 2 ዓመት ኣብ ዝፈትሓልካ ረብል ዓለሚን ሕረዱ ኣይከኣልካን፣ ንሱ ባዕሉ ሰሪሑ ንነፍሱ ክሓርድ ኣለዎ። እዚኣ እንተ ኩላ ክቡራት ሰማዕትና ኣገዳሲት ዝኾነት ነገር እያ። ደም ክፈስስ ኣለዎ ፊ ሰቢልላህ፣ ዓቂቃ ንምሕራድ። እዋ፣ ንምሕራድ ሓረድና። እዋ፣ ስለዚ እዚኣ ነገር እዚኣ ክቡራት ኣሕዋት ሙሂማ ኮይና ትርከብ ንብለኩም። ፋስል ክምለሰኩም ኢና፣ ኣርሒቕኩ ትኽእሉ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። عليه الصلاة والسلام. ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍኖ። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍኖ። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍኖ። ብኹሉ መገድታት መራኸቢ ብዙሃን ይፍኖ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. السلام عليكم ورحمة الله وبركاته. عن ابن عباس رضي الله عنهما قال: عق رسول الله صلى الله عليه وسلم عن الحسن والحسين رضي الله عنهما بكبشين كبشين، كبشين كبشين. طبعا ወዲ ተባዕታይ ከክልተ በጊዕ፣ እተን ኣባጊዕ ኸዓ ከምቲ ንስኻ ኣድሕያ ኬድካ ትሓርድ ልክዕ ከምኡ እዩ እቲ ሽሩጥ ናተን። ያኒ ሕሙማት ክኾና የብለን፣ ድኹማት ክኾና የብለን፣ ዕዉራት ክኾና የብለን፣ ሓንካሳት ክኾና የብለን። ተማም። ፈሰይድና መሐመድ ዓለይሂ ሰላም ከክልተ በጊዕ ሓሪዶምሎም ንልሓሰን ወልሑሰይን። ወመበል ሻውዓይ መዓልቲ፣ ያኒ እቲ ቆልዓ ድሕሪ ደኣ ጅምዓት ተወሊዱ ሓሙስ ትሓርድ። ቀዳም ድሕሪ ተወሊዱ ጅምዓት ትሓርድ። ማለት ኣብ ሻውዓይ መዓልቲ። እወ። እዚ እቲ ሱነት ነቢ ዓለይሂ ሰላቱ ወሰላም እዩ። ኣብ ሻውዓይ ከኣልካን ከምቲ ዝበልኩኹም ኣብ መበል 21 ክኸውን ማለት እዩ። እወ። الغلام مرتهن بعقيقته يذبح عنه يوم السابع ويسمى، فكان صلى الله عليه وسلم يسمي مولوده في ولادته. إذن ሓደ ካብቲ ጥዑም ጠባይ ወጥዑም ተግባር ወጥዑም ሱነት ነቢ ዓለይሂ ሰላቱ ወሰላም ንቆልዓ ተሕኒክ ትገብረሉ፣ ኣዛን ትእዝነሉ፣ ከምኡ እውን በጊዕ ትሓርደሉ፣ ክልተ ባጊዕ ወዲ ተባዕታይ እንተ ደኣ ኮይኑ ሓንቲ በጊዕ ጓል ኣንስተይቲ፣ ከምኡ እውን ጥዑም ሽም ከኣ ትህቦ። መበል ሻውዓይ መዓልቲ ሽም ተውፅኣሉ። ወቲ ሽም ከኣ ጥዑም ሽም ክኸውን ኣለዎ። ሰይድና መሐመድ ዓለይሂ ሰላቱ ሰላም ክሓርዩ እንከለዉ ጥዑም ሽም እዮም ድሓርዩ ነይሮም። ንህለው ሓርዮምልና ዓለይሂ ሰላቱ ሰላም ንደቂ ደቆም ኣልሓሰን ወልሑሰይን ወዘይነብ وأم كلثوم وعبد الله بن عثمان بن علي وأمامة بنت أبي العاص። እቲ ሽም ጥዑም ሽም ዝኾነ፣ ጥዑም ትርጉም ዘለዎ፣ እቲ ቆልዓ ምስ ዓበየ ደየሕፍሮ። እወ፣ للأسف ሎሚ ገለ ገለ ኣሕዋትና ሽም ናይ ደቆም ከውፅኡ ከለዉ ብሽም ተፃዋታይ ኩዕሶ ወይ ብሽም ሓደ ሙመስል፣ ኣብ ፊልም ኣብ ገለ ዝረኣዮ ሽም የውፅኣሉ፣ ወይ ጓል ተኮይና ኸ ሓንቲ ሙመሲላ፣ ሓንቲ ፋሲዳ ሙመሲላ ብሽማ ንጓሉ ይህብ። እዚታት ሓደ ካብቲ ዓብዪ ጌጋ ዝገብርዎ ኣሕዋትና። ስለዚ ውላድ ተሂብካ ረቢ ጥዑም ሽም ኢኻ ትህቦ። እወ። ወካብቲ ሓደ ጥዑም ጠባይ ናይ ሰይድና መሓመድ ዓለይሂ ሰላም፣ ሕማቕ ሽም ድሕሪ ሰሚዖም ኣብኣ ከለዉ ይቕይርዎ ነይሮም ዓለይሂ ሰላቱ ወሰላም። ይቕይርዎ ነይሮም። ሰይድና መሓመድ ሰለላሁ ዐለይሂ ወሰለም መን ሽምኪ ተኢሎም ሓዘን ወይ ሓዘና ተኢላቶም፣ ላ ንስኺ ሳህላ ኢኺ ይብልዋ ነይሮም ዓለይሂ ሰላም። ንስኻ ኸ መን ሽምካ? ሓዘን፣ ላ ኣንተ ሳህል ይብልዎ ነይሮም ሰይድና መሓመድ ሰለላሁ ዐለይሂ ሰላቱ ወሰላም። እወ። ስለዚ ሓደ ካብቲ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም እኑ ኣሽማት ጥዑም ይረኽበሎም ነይሮም። ወካብቲ ጥዑም ጠባዮም ሰይድና መሓመድ ዓለይሂ ሰላም ከዓ ነቶም ቆልዑት ደቂ ደቆም ብጣዕሚ ይፈትዎም ነይሮም። ምን ክቱር ምፍታዎም ይሓቕፍዎም፣ ይስዕምዎም፣ የፃውትዎም ነይሮም። ክትሰምዕ ከለኻ ዛንታ ናይ ሰይድና መሓመድ ትግረም ኢኻ። ርአ፣ عن لبابة بنت الحارث قالت: كان الحسين بن علي رضي الله عنه في حجر رسول الله صلى الله عليه وسلم فبال عليه، فقلت: البس ثوبا وأعطني إزارك حتى أغسله. قال: إنما يغسل من بول الأنثى وينضح من بول الذكر. እወ፣ እንታይ ማለት እዚ? ኣልሓሰን እብን ዓሊ ኣብ ሕቑፎም ሰይድና መሓመድ ዓለይሂ ሰላቱ ወሰላም ነይሮም። የፃውትዎም ነይሮም ሰይድና መሓመድ። ኣልሓሰን እብን ዓሊ ሸይኖም ኣብ ርእሲ ሰይድና መሓመድ ሰለላሁ ዐለይሂ ወሰለም ኣብ ነብሶም ሸይኖምሎም። ሕጂ ሉባባ ትብሎም፣ በዓል እዚ ክዳን ዝተኸደኑ፣ እዚ ክዳንኩም ሃቡኒ ሓፂበ ክምልሰልኩም። ሉባባ ብንት ልሓርስ ረዲየላሁ ዐንሃ ወኣርዳሃ። ፈሰይድና መሓመድ ይብልዋ፣ ላ፣ እቲ ምሕፃብ ካብ ሽንቲ ጓል እዩ። ኣማ ሽንቲ ወዲ ተባዕታይ ተኮይኑ ጥራይ ምግንጫብ ይኣኽሎ እዩ ኢሎም ሰይድና መሓመድ ዓለይሂ ሰላቱ ወሰላም። እዚ ከዓ ስብሓንላህ፣ ንምንታይ ካብ ሽንቲ ናይ ጓል ንሓፅብ? ንምንታይ ሽንቲ ናይ ቆልዓ ደይሕፀብ? ጠብዓን ቆልዓ እቲ ድሕፀብን ደይሕፀብን ቆልዓ ደይበልዐ ጥራይ ፀባ ድሰቲ እንተ ደኣ ኮይኑ፣ ኣማ ምስ በልዐ ሕኩም ናቱ ከም ሕኩም ጓል ኣንስተይቲ እዩ፣ ክሕፀብ ኣለዎ እቲ ክዳን እንተ ደኣ ቆልዓ ሸይንሉ። ኣማ ብቁልዕነቱ እንከሎ ገይና ኣይበልዐን፣ ኣብ ፃባ ጥራይ እንተ ደኣ ኣልዩ ኮይኑ ኣብ ግዜ ምጥባብ ማለት እዩ። ፈሰይድና መሓመድ ዓለይሂ ሰላም ሕኩም ሂቦምና፣ يرش من بول الغلام ويغسل من بول الجارية። ነቲ ሽንቲ ናይቲ ቆልዓ ግንጭብ ግንጭብ ተብለሉ ማይ እኹል እዩ፣ ነቲ ነጃሳ የልግሶ እዩ። እዋ ረኺቦም ኢሎም እቲ ሙከውን ናይ ጓል ኣንስተይቲ ዝያዳ ሚክሮባት ኣለዎ ኢሎምኻ ጓል ኣንስተይቲ። ስለዚ ክሕፀብ ኣለዎ። ነቲ ቆልዓ ላኪን ሚክሮባት ናቱ ውሑድ እዩ፣ እኹል እዩ፣ ብምግንጫብ ክሰዶ ይኽእል ኢሎም። እዚ ሓካይም ሎሚ ዝዘከርዎ ማለት እዩ። ጠብዓን ንሕና ኩሉ ሻዕ ብሰይድና መሓመድ ሰለላሁ ዐለይሂ ወሰለም ድመፀና መርሓባ ኢልና ኢና ንቕበል። ኣብ ፈልሰፋ ኣይንኣትውን ኢና። ያኒ ንፍተዎ ኣይንፍተዎ፣ ያኒ ንረዳእዮ ኣይንረዳእዮ፣ ተቐቢልናሲ ፈቲናሲ ክንቅበሎ እዩ ዝግብኣና። ላኪን ሕክማ እየ ዝነግረኩም ዘለኹ ክቡራት ሰማዕትና። እወ። ፈሰይድና መሓመድ ዓለይሂ ሰላቱ ሰላም ክሳዕ እዚ እቲ መሓባ ናቶም ምስ ደቂ ደቆም ክሳዕ ድሸኑሎም ስቕ ብሉ ነይሮም ዓለይሂ ሰላቱ ሰላም። እሞ ምስ ሸኑሎም ከዓኒ፣ ኦ ሸይንለይ፣ እንታይ እዚ ቆልዓ እዚ? ኣይ፣ ሕጂ ኸ ከመይ ገይረ ክሰግድ እየ፣ ከመይ ገይረ ከቢለ ኢሎም ይኾርዩ ነበሩን። ኣላሁ ሙስተዓን። ረቢ ሳምሓና፣ ንሕና ኣሕያናን ንኹሪ ነብል። ላኪን በዓል ሰይድና መሓመድ ሰለላሁ ዐለይሂ ወሰለም ከምዚ ኢሎም ክሸኑሉ ከለዉ ብጣዕሚ ከምዚ ሓደ ነገር ዘይተረኸበ ኣብ ከሎ ማይ ግንጭም ግንጭም ኣቢሎም ይሓልፉ ነይሮም። ስለዚ ኣንቱም ወለዲ፣ እቲ ቆልዓ እንድሕር ደኣ ሸኒልኩም፣ ሓፋዛ ይገበርኩም፣ ሎም እኳ ሓፋዛታት መሊኡ እዩ። ላኪን ኣሕያና ከዓ፣ ክቡራት ኣሕዋት፣ ንወድኽን ብደይ ሓፋዛ ግደፍኦ፣ ግደፍኦ፣ ሽወያ ክዛወር ኣብቲ ገዛ፣ ንፋስ ክኣትዎ። ለይቲ ሓፋዛ፣ ቀትሪ ሓፋዛ፣ ለይቲ ሓፋዛ፣ ክሳዕ እሶም ስጋዕ ድምለጥ፣ ስጋዕ ዝቐይሕ ክኾኑ ኣለዎም ቆልዑት። ስለዚ ግደፍዎም፣ ወላ ይሽኑ፣ ወላ ይሽኑ፣ ኣብቲ ዝሸነሉ ከድኩም ማይ ተፍስሱ፣ እንተሃ። ስለዚ እዚ ሓደ ካብቲ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን፣ ሰይድና መሓመድ ዐለይሂ ሰላቱ ወሰላም ነቶም ቆልዑት ተዓዊዝ ዝገብሩሉ ነይሮም። ተዓዊዝ እንታይ ማለት እዩ? ይዕውዝዎም፣ ካብ ሕማቕ ነገር ከይረኽቦም፣ ዱዓ እንዳገበሩ ተዓዊዝ ዝገብሩሎም ነይሮም። እሱ ከዓ እንታይ እዩ? عن ابن عباس رضي الله تعالى عنه قال: كان النبي صلى الله عليه وسلم يعوذ الحسن والحسين، يقول: أعيذكما بكلمات الله التامة من كل شيطان وهامة ومن كل عين لامة. ويقول: هكذا كان إبراهيم يعوذ إسحاق وإسماعيل عليه السلام. ክቡራት ወለዲ ተጠንቀቑ፣ እዚኣ ክብርቲ እያ። ክብርቲ ኣፍልጦ እያ። ንምንታይ? ኣብ መንጎ እቲ ቤተ ስድራ ቤት ሸያጢን ኣለዉ፣ ኣጋንንቲ ኣለዉ። ነቶም ቆልዑት ብሕማቕ ክትንክፍዎም ይኽእሉ እዮም። ብሕልፊ መቕሪብ፣ መቕሪብ ቆልዓ እንተ ደኣ ወፂኡ፣ ኣብ መቕሪብ ሸያጢን ፋሕ ይብሉ እዮም። ስለዚ ጓል ኣንስተይቲ፣ ያኒ ኣደሲ እንታይ ይጎድላ? ንግሆን ምሸትን ንደቃ ሕዝ ኣቢላ፣ أعيذكم بكلمات الله التامة من كل شيطان وهامة ومن كل عين لامة ተበለሲ እንታይ ክጎድላ እዩ? ሓንቲ ጎድላን እዩ። ከምዚ ይገብሩ ነይሮም ሰይድና መሓመድ ዐለይሂ ሰላቱ ወሰላም፣ ወከምዚ ከዓ ይገብሩ ነይሮም ሰይድና ኢብራሂም። እዚ ርኢኻ ለበዋ ንሰይድና ኢብራሂም ኣልኸሊል ዐለይሂ ሰላም ንደቆም፣ እስማዒል ወኢስሓቅ ከምዚ ገይሮም፣ ያኒ ዱዓ ገይሮም ርእሶም ደሪዞም ቱፍቱፍ ኢሎም እዚ ዱዓ ዝገብርሉ ነይሮም። ወሰይድና መሓመድ ዐለይሂ ሰላም ኣይضን ልልሓሰን ወልሑሴን ከምዚ ገይሮም ከዓ ንስኻትኩም እውን ግበሩ ንደቅኹም። ንምንታይ ንሕና ንሰምዕ ቆልዓ እሂ መኪና ተረጊፁ፣ ቆልዓ እሂ ወዲቑ፣ ቆልዓ እሂ ተሰይሩ፣ ቆልዓ ከምዚ ኮይኑ፣ እሂ ሓሚምኒ እንዲ ቆልዓ ሓሚምኒ እንዲ ከምዚ እንዲ ኮይኑ ካብ ትብላ ደቅኽን፣ ለይትን ቀትርን እዚ ዱዓ ዝግበራ። ድሕር ደሪዝክን ቆልዓ ወላሂ ኢንሻኣላህ ሓደ ነገር ኣይትከፎን እዩ። أعيذكم بكلمات الله التامة ቁርኣን ከሪም እዩ። ከሊማት ታም ቁርኣን ከሪም እዩ። ወይ أسماء الله الحسنى ብሉጋ። من كل شيطان፣ ኩሉ ኣጋንንቲ ሸያጢን ኣብዚ ኣትዩ ኣሎ። ወሃማ ድማ ዝኾነ እንስሳ ሓሸራ፣ ያኒ ካብ ዕንቅርቢት፣ ካብ ተመን፣ ካብ ገለ መዚታት ኩሉ ቆልዓ ክድሕን ይኽእል እዩ ብሰንኪ እዚ ዱዓ እዚ ክቡራት ኣሕዋት። ومن كل عين لامة። እዚ ከዓ እማ እዚ ዓይኒ ሎሚ ብሓቂ ክቡራት ኣሕዋት በዚሑ ዓይኒ፣ ዓይኒ ሰብ نسأل الله السلامة والعافية ብጣዕሚ ከቢድ ኮይኑ እቲ ሰብ ድማ ሪኡ ማሻ ኣላህ ተባረከላህ ማሻ ኣላህ ላ ቁወተ ኢላ ቢላህ ይብል የለን። ስለዚ መዓይኑ ሰይድና መሓመድ ምሂሮምና ሓደ ነገር ተረኣ ሪኢኻ ኡይ ማሻ ኣላህ ተባረከላህ ትብል። እቲ ሰብ ብሓሳዳ ብክፍኣት ኣይኮነን፣ ላኪን እቲ ዓይኒ ክርኢ እንከሎ ዓይኒ ስሚ እዩ ዝወፅእ ካብኡ። እቲ ስሚ ከዓ ንሕና ንሪኦን ኢና፣ ረቢ ስብሓን ወተዓላ እዩ ዝሪኦ። ወካብ ዓይኒ ኣርዋሕ ከቢሳ ትወፅእ ኣሎ፣ ናብቲ ሓደ ዝተረኣየ ናብኡ ኣቱ። እዚ ንኸይርከብ ውላድካ፣ ያኒ ማዕ ኣሰፍ ገሊኦም ውላድ ሕጂ ኣብ ትምህርቲ ያኒ በላሓት ኮይኖም ይርከቡ። ፈጅኣ ትረኽቦም፣ ያ ብሕማም ያ ብገለ፣ ካብ ትምህርቲ ክተርፉ ጅምሩ። ወይ ድማ ዝልቦም ድፍን ይብል፣ ትምህርቲ ጸልኡ። ወይ ከዓ ካብ ሕማም ንሕማም፣ ካብ ሕማም ንሕማም ወርዶም ብሰንኪ ዓይኒ። ስለዚ እቲ ዝርኢ ማሻ ኣላህ ተባረከላህ ይብል። ንስኻ ድማ ወላ ንቶም ተሪ በሉ ንወድኻ ይኣኺ መሃሮ፣ ወንስኺ እውን ንጓልኪ፣ ንደቅኺ እውን መሃር እዮም። ወይ ድማ ባዕልኻትኩም أعيذكما بكلمات الله التامة من كل شيطان وهامة ومن كل عين لامة በሉ። እዚ ንዝኾን ምሸትን ስራሕ ኢልኩም ግበርዎ ንብለኩም። ሃከዛ ይገብሩ ነይሮም ሰይድና መሓመድ ዓለይሂ ሰላም ንደቆም ከምዚ ገይሮም ይሕልውዎም ነይሮም። እወ፣ እዚ እንታይ የረድኣካ? ኣብ ወፃኢ ነገር ብዙሕ ሕማማት ኣሎ፣ ብዙሕ ነገራት ዘረክብ። ስለዚ ንዓኻ መድሃኒ። ከምዚ ክኸውን ከሎ ከዓኒ ማኪና ተሂብካዮ ተራር ማኪና ክትከውን ኣለዋ። ብሽክለታ እንድሕር ኮይኑ ተጠንቀቕ። እቲ ኩሉ ናይ ኣገባብ ኣዘዋውራ ብሽክለታ ይኹን ቱክቱክ ይኹን ቆልዓ ክመሃር ኣለዎ ምእንቲ ነብሱ ከይጎድእ። እቲ ዝበለፀ ዝሓሸ ከዓ እስኻ ትህቦ ትዕድገሉ ማለት እዩ። ሓደ ካብቲ ጥዑም ጠባዮም ሰይድና መሓመድ ይምህሩ ነይሮም ንደቂ ደቆም። ዱዓ ክገብሩ ከለዉ፣ ናብ ረቢ ክውድሁ ከለዉ፣ ዝተፈላለየ ዱዓ ይምህርዎም ነይሮም ዓለይሂ ሰላቱ ወሰላም። ሕጂ ኣልሓሰን ብን ዓሊ እንታይ ምሂሮሞ ሰይድና መሓመድ? ቃለ፣ ዓለመኒ ረሱሉላሂ ሰለላሁ ዐለይሂ ወሰለመ ከሊማትን ኣቁሉሁነ ፊል ውትር። اللهم اهدني فيمن هديت، وعافني فيمن عافيت، وتولني فيمن توليت، وبارك لي فيما أعطيت، وقني شر ما قضيت، فإنك تقضي ولا يقضى عليك، وإنه لا يذل من واليت، تباركت ربنا وتعاليت. يا سلام። ክቡራት ሰማዕትና፣ ካብዚ እንታይ ንጥቀም? ቀዳማይ ነገር፣ ሰይድና መሓመድ ዓለይሂ ሰላቱ ወሰላም ንእሽተይ ኢሎም ኣይገደፍዎን። ወክንደይ ቤተሰብ ኣለዉ፣ መሃሩ ደቅኹም ቁርኣን መሃሩ፣ ግደ ግደፎ ንእሽተይ እዩ ዘሎ፣ ምስ ዓበየ የርክበሉ ይብሉኻ። ያ ጀማዓ፣ ቁርኣን ኣሕፍዝዎ። ላ፣ ብትምህርቲ ተበፅቢፁ እዩ ዘሎ፣ ብሙዛከራ ተበፅቢፁ እዩ ዘሎ፣ ደሓን ቀስ ኢሉ ከርክበሉ እዩ። ያ ጀማዓ፣ ከምኡ ይግበርን እዩ። ኣልቁርኣን ኣልከሪም ነቲ ቆልዓ ይሕልዎ፣ ወሓንጎሉ ይፈትሓሉ። ወዱዓ ክመሃር እንከሎ፣ ከምዚ ዝኣመሰለ ዱዓ ንወዲ ወዶም፣ ወዲ ጓሎም፣ ወዲ ጓሎም ክንደይ ዓመት ነይሩ? ክመውት እንከሎ፣ ሰይድና ኣልሓሰን ብን ዓሊ፣ ሰይድና መሓመድ ክመውት እንከሎ፣ ወዲ 7 ዓመት ነይሩ። መዓስ ምሂርዎ ማለት ነይሩ? እስኪ ንበል ወዲ 5 ዓመት። ያዕኒ፣ ንወዲ 5 ዓመት ከምዚ ገይሮም ምሂሮሞ ሰይድና መሓመድ፣ በል፣ اللهم اهدني فيمن هديت، وعافني فيمن عافيت። እሞ እቲ ቆልዓ ካብ ብመጀመሪኡ እዚ ዝኣመሰለ ዱዓ ክምህርዎ እንከለዉ ሰይድና መሓመድ ትርጉሙ ክፈልጥ እንከሎ እቲ ቆልዓ፣ اهدني فيمن هديت፣ ዝሃዲ ሓደ ጎይታ ከም ምዃኑ ይርዳእ ኣሎ ማለት እዩ። عافني فيمن عافيت፣ ኣልዓፍያ ካብ ኩሉ ነገር፣ ካብ ኩሉ ሕማቕ ተግባር፣ ሕማቕ ሕማም፣ ሕማቕ ሓሳባት፣ ሕማቕ እምነት፣ ዓፊኒ፣ ካብዚ ኩሉ ዓፍያ ሃበኒ ኢሉ ቆልዓ ክርዳእ እንከሎ ብመጀመሪኡ ብጽቡቕ ኣነባብራ ይዓቢ ኣሎ ማለት እዩ። وتولني فيمن توليت፣ ካብቶም ውላያ ያ ረቢ ዝሃብካዮም ውላያ ምስኦም ግበረኒ ማለት፣ ያኒ ማለት እዚ ቆልዓ ክመሃር እንከሎ ፍሉያት ሰባት ረቢ ውላያ ዝሃቦም ኣውልያ ኣላህ ዝኾኑ ኣለዉ ማለት እዮም። ኩሉ ሻዕ እቲ ቆልዓ ይቀዳደም ካብዚኣቶም ንክኸውን። እዚ ወዲ 5 ዓመት፣ ወዲ 6 ዓመት ክኸውን ከሎ ዓሊ ብን ኣቢ ጣልብ፣ ኣልሓሰን ብን ዓሊ ከምዚ ገይሮም ምሂሮሞ ሰይድና وبارك لي فيما أعطيت። እወ፣ ባሪክ ሊ ድማ እቲ በረካ፣ ኩሉ ነገር ረቢ ዝሃበካ በረካ እንድሕር ዘይብሉ ኮይኑ ዋጋ የብሉን። በረካ ረቢ ተሂብኡ ኸኒ ዋጋ ኣለዎ። ናይ ብዙሕ ዝኸሰብካ፣ ናይ ብዙሕ ዘእተኻ፣ ናይ ብዙሕ ደበካ ኣይኮነን። ወይ ናይ ጽብቕቲ ሰበይቲ ዝተመርዓኻ፣ ናይ ጽቡቕ ሰብኣይ ዝተመርዓኻ ኣይኮነን። ላኪን በረካ ተልይዎ እዩ ጥቕሚ ዘለዎ። በረካ ተልይዎ እቲ ገንዘብ ጥቕሚ ዘለዎ። በረካ እንታይ ማለት እዩ? ያዕኒ፣ ብዙሕ ኼር ሒዙ ርከብ። እዚ ኸዓ፣ وبارك لي፣ ረቢ ክባርኮ ከሎ ሓደ ነገር ያዕኒ ይበዝሕ፣ ወኼራቱ ይበዝሕ፣ ወቲ ሸር ናቱ ኸዓ ያ ይቐልል ወይ ድማ ኒሃእየን ይጠፍእ። وقني شر ما قضيت። وقني شر ما قضيت። ረቢ ስብሓነ ወተዓላ ድላይ ቀዳእ ይህብ፣ ሸር ቀዳእ ክህብ ይኽእል፣ ኼር ቀዳእ ክህብ ይኽእል። ክቡር ጎይታ ድላይ ይገብር ኣብ ክቡር ባሮቱ። ላኪን ንስኻ ወዲ ሰብ ስለ ዝኾንካ ንረቢ ስብሓነ ወተዓላ ትሓቶ፣ እቲ ቀዳእ ኼር ክኸውን ንዓይ ያ ረቢ ግበረለይ። ናዓም። فإنك تقضي ولا يقضى عليك። እዚ ሕጂ ሓደ ካብቲ ትምህርቲ ነቲ ቆልዓ ይመሃር ኣሎ፣ ባህርያትን ኣሽማትን መግለጽታትን ናይ ክቡር ጎይታ። ፈይፈልጥ እዚ ቆልዓ እዚ ክብል ከሎ ብጀካ ረቢ። እዚ እንታይ የዘኻኽረና ክቡራት ሰማዕትና? ትዝከሩ ትኾንኩም ሰይድና መሓመድ ዓለይሂ ሰላም ንወዲ ሓወቦኦም ዓብዱላህ ብን ዓባስ እንታይ ኢልዎ? يا غلام إني أعلمك كلمات احفظ الله يحفظك، احفظ الله تجده تجاهك። ዓብዪ ትምህርቲ ሂቦሞ ሰይድና መሓመድ ንዓብዱላህ ብን ዓባስ ዓብዪ ትምህርቲ። ኣሽንኳይ ዶ ቆልዓ ወዲ 7 ዓመት፣ 8 ዓመት፣ ደቂ 60፣ ደቂ 40፣ 50፣ 60 ሰብኡት፣ እዚ ነገር እዚ፣ እዚ ትምህርቲ እዚ ንዓቶም ብጣዕሚ ኣድላይነት ትምህርቲ ኮይኑ ይርከብ። እወ። ስለዚ፣ وإنه لا يذل من واليت تباركت ربنا وتعاليت። ከምዚ ኢሎም ንወዲ ጓሎም ምሂሮሞም ሰይድና። ንስኻትኩም እውን ንደቅኹም ከምዚ ጌርኩም መሃሩ። ክቡራት ኣሕዋት፣ ቁርኣን መሃርዎም። ሓዲስ ነቢይ ዓለይሂ ሰላቱ ወሰላም፣ ኣዝካር ነውም፣ ኣዝካር ሰባሕ ወልመሳእ፣ ክወፁ እንከለዉ ብስሚላህ ኣመንቱ ቢላህ ተወከልቱ ዓለላህ። ፅባሕ ንግሆ ሳሊሒን ኮይኖም ረኽቡ፣ ምስ ሞትኩም ዱዓ ገብሩልኩም። ወሳሊሒን እንተኮይኖም ከዓ ብህይወቶም ድማ ብጣዕሚ ፅቡቕ ብር ትረኽቡ ካብኣቶም። ያዕኒ ብፅቡቕ ድኢኹም ረኽብኹም። ንሕና ሎሚ ንሰምዕ ኣቦ ውላድ ካብ ውላዱ ተቐጥቂጡ፣ ሰበይቲ ምስ ውላዳ ኮይና ነቦ ቀጥቂጣ ንሰምዕ። እዚ ሙንከር ዝኾነ ዘረባ ትሰምዕ። ወላሂ ደሕዝነካ። ውላድ ነቦኦም ይሃርሙ፣ ወይ ድማ ውላድ ነዲኦም ከዓኒ ይሃርሙ፣ ወይ ይሰጉዋ፣ ወይ ኣይናይብዋ፣ ወይ ኣይሓቱላን። ወይ ከዓ ሰብኣይ ተመርዕዩ ፈቲሑ ንውላዱ ብዓመታት ትርስዖም፣ ከምዛ ዘይወለደ ኸውን። እዚ ሙሲባ እዩ ክቡራት ኣሕዋት። እቶም ቆልዑት ድማ ምስ ዓበዩ ከዓኒ ንወለዶም፣ እዚ ወዲ ክንድዝን ብኸመይ ስለ ተረኸበ? ሕማቕ ተርብያ፣ ካብ ሕማቕ ተርብያ እዩ። ወቂዕኒ ውላደይ ኢልካ ኣይትብከ፣ ንስኻ ኢኻ ሕማቕ ተርብያ ረቢኻዮ። ካብ ንእስቱ ፅቡቅ ተርብያ ትትሕዞ ከምዚ ገይሩ ንዓኻ ኣይምደፈረካ ነይሩ። ከም መጀመርያ ክትምርዓው ከለኻ መን ኣምፂእካሉ? ማንም ሰበይቲ ሓንቲ ቂማ ዘይብላ ወይስ ሳሊሓ? ሰይድና መሓመድ ዓለይሂ ሰላቱ ወሰላም ኢሎምና እዮም፣ ፈዝፈር ብዛት ዲን ተሪበት የዳክ። ክትምርዓው ከለኻ መዓልቲ ዛተ ዲን ተሪበት የዳክ ሓዝ፣ ወኢላ ንስኻ ካስር ኢኻ። ጓል ኣንስተይቲ ክትምርዓው ከለኻ መልክዕ ጥራይ ተረኣይ፣ መልክዕ ሓፂብካ ኣይትሰትዮን ኢኻ። ብድሕሪኡ ድማ ምስ ሰበይትኻ ስጋዊ ርክብ ክትገብር ከለኻ ብስሚላህ ኣመንቱ ቢላህ ተወከል፣ እወ ብስሚላህ ኣላሁመ ጀንብና ሸይጣን ወጀንብ ሸይጣነ ማ ረዘቅተና ትብል። ብዳሕራይ ድማ ክወፁ እንከለዉ ቆልዑ ከምዚ ሕጂ ዝዘከርናልኩም ዝተፈላለየ ኣዝካር ትገብሩ ማለት እዩ። እዚ እምበኣር ተግባር ሰላምታ ክረኽበልካ ዝኽእል ኣብ ሕብረተሰብካ፣ ከምኡ እውን ኣብ ደቅኻ። ደቅኻ ብሰላም ኮይኖም ንኽዓብዩ እዚ ወዲ እዚ እንተ ጌርካሎም ብሰላም ክዓብዩ ይክእሉን እዮም። ወልዕያዙ ቢላህ ፋሲዲን ይኾኑ። ንዓ ስገድ ተበልካ ኣይሰምዓካን። ኣብ ፕሌይስቴሽን ጥራይ ክፃወት ትረኽቦ። ኣንታ ንዓ ረብኻ ፍራህ፣ ጅምዓት እዝናት ኢልካዮ ኮኽ ኢሉ ይድቅስ። ሌ ንምንታይ ደስምዑና ቆልዑት? እዚ ወዲ ክንዲ ስለ ዝረሳዕና። እወ። ስለዚ ክቡራት ሰማዕትና፣ መን ታበ ታበ ላሁ ዓለይህ፣ ሕጂ እውን ክምብል ኢሉ እምበር ኣይተኻዕወን፣ ክምብል ኢሉ እምበር ኣይተኻዕወን። እወ፣ ውላድ ተሊኩም ዓበይቲ ተኮይኖም በርዱ ኣዘኻኽርዎም፣ ብረበል ዓለሚን ኣዘኻኽርዎም፣ ብቁርኣን ከሪም ኣዘኻኽርዎም፣ ናብ ረቢ ኣቕርብዎም። ንኣሽቱ ተልዮም ድማኒ ከምዚ ዝበልናኩም ትምህርቲ ናይ ሰይድና መሓመድ ምሂርኩም ኣብ ፅቡቕ ኣብፅሕዎም። እወ፣ ሰብ ኣልሓምዱሊላህ ይወልድ፣ ይምርዓው፣ ይወልድ ኣሎ። ኣልሓምዱሊላህ ሕብረተሰብና ንበዝሕ ኣለና፣ ንኸብድ ንበዝሕ ኣለና። ፈሊዛት እዚ መዘኻኸሪ ደጋጊምና ወላ ንፍለጦ ደጋጊምና ክነንብቦ፣ ክንቀርኦን ክንሰምዖን ንዓና ጥቕሚ እዩ ክቡራት ኣሕዋት። ሓደ ካብቲ ጥዑም ጠባይ ናይ ሰይድና መሓመድ ዓለይሂ ሰላቱ ወሰላም፣ ደቆም፣ እዞም ደቂ ደቆም ንኣሽቱ ከለዉ ሒዞሞም ይኸዱ ነይሮም ናብ መስጊድ። ኡማማ ጓል መን እያ ተኢልናኩም እንታይ ትምልሱልና? መን ይምልሰልና? ኡማማ ብንት ኣቢ ልዓስ። ኣዲኣ መን እያ? ዘይነብ ብንት ሙሓመድ ሰለላሁ ዐለይሂ ወሰለም። ሰይድና መሓመድ ዓለይሂ ሰላቱ ወሰላም ሒዞማ ከዱ ነይሮም ናብ መስጊድ። ቆልዓ ንእሽቶ እያ። ሕጂ ክሰግዱ እንከለዉ ሰይድና መሓመድ ዓለይሂ ሰላም ኣላሁ ኣክበር ኢሎም ሓቒፎማ ደው ኢሎም ይቐርኡ ቁርኣን። ርኩዕ ክገብሩ ከለዉ ዓለይሂ ሰላቱ ወሰላም ኣብ መሬት ኮፍ የብልዋ። ስብሓነ ረቢየል ዓዚም፣ ስብሓነ ረቢየል ዓዚም ምስ ወድኡ ኸ ሰሚዐ ላህ ሊመን ሓሚዳ ክብሉ ኸ ሓፍ ኣቢሎም ሓቒፎም ከዓኒ ምስኦም ገይሮም ከኣ የብልዋ። ወሃከዛ ክሳዕ ሰላት ዝውዳእ ከምዚ እናገበሩ። እቲ ራሕማ ናይ ሰይድና መሓመድ ዓለይሂ ሰላቱ ወሰላም። ምስ ሰይድና ዓሊ፣ ምስ ሰይድና ኣልሓሰን እብን ዓሊ እሞ ዓጀብ ኢኻ ትሰምዕ። ሕጂ እዚ ቆልዓ ሲ ከምዚ ጌርካ ሓቒፍካ፣ ብላሂ ኢማም ኮንካ ቆልዓ ሓቒፍካ ከምዚ ጌርካ ተስግዶም ሰብ እንታይ ይርእየካ? እንታይ እዩ እዚ? ቆልዓ ገዲፉ ኣብ ጋር ይመጽእ። ሰላት እንድዩ እዚ ኢሉ ሰብ ምኾረየ። ወዚ ሰይድና መሓመድ ዓለይሂ ሰላም ኢማም ኣልኣወሊን ወልኣኺሪን ከለዉ ቆልዓ ጓል ኣቢል ዓስ ኡማማ ጓል ዋሎም ማለት እዩ። ሓቒፎም ከምዚ ገይሮም ዝሰግዱ ነይሮም ዓለይሂ ሰላቱ ወሰላም። ሱነት ነቢይ ሰለላሁ ዐለይሂ ወሰለም፣ እንታ ቆልዓ ብጣዕሚ ትፈትዎም ነይራ፣ ድሕራዊ ደሞ ከዓ ትበኪ ነይራ። ስለዚ ምእንቲ ከይትበኪ ንዓኣ ሕንቃቐ ከምዚ ገይሮም ዓለይሂ ሰላቱ ወሰላም የፃውትዋ ነይሮም ንብለኩም የብሉ። ከምኡ እውን ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ምስኦም ነይሮም ኣልሓሰን እብን ዓሊ። ፈኣብ ስጁድ ምስ በፅሑ ወሰብ ብድሕሪኦም ይሰግድ ኣሎ። ስጁድ ምስ በፅሑ ኣልሓሰን እብን ዓሊ ኣብ ርእሲ ሰይድና መሓመድ ዓለይሂ ሰላም ደዊቦም። ረ ወሰይድና መሓመድ ስብሓነ ረቢየል ኣዕላ ረቢ ዝክሩ ኣለዉ። ያ ሙቀሊበል ቁሉብ ሰብት ቁሉበና ዓላ ዲኒክ ኣንዊሖም። ወዚ ቆልዓ ኣብ ርእሲ ሰይድና መሓመድ ኮፍ ኢሎም ክወርድ ኣይደለየን። ፈሓደ ሰሓቢ ረዲየላሁ ዓንሁ ወኣርዳሁ እንታይ እዩ ተረኺቡ ኢሉ ርእሱ ሓፍ ኣቢሉ ይርኢ ኣሎ። ተራእየ ኣልሓሰን ብን ዓሊ ኣብ ሕቕፎ ሰይድና መሓመድ ኣብ ርእሲኦም ተሰቒልዎም ከኣኑ ሰሪርዎም። ፈኣብኣ ከሎ ምልስ ኢሉ ተመሊሱ ኣብ ስጁዱ ቀፂሉ። ብድሕሪኡ እቲ ቆልዓ ምስ ፀገበ ተፃዊቱ ምስ ፀገበ ሰይድና መሓመድ ኣላሁ ኣክበር ኢሎም። ሰላት ምስ ወድኡ እቶም ሰባት ኣላህ ሰይድና መሓመድ እንታይ ደኣ ስጁድ ኣንዊሕኩም? ንሕናሲ ገለ ድዩ ተረኺቡ ወይስ ዋሒ ድዩ ወሪዱኩም ኢልና ተሻቒልና። ደሓን ዲኹም? እወ ደሓን እየ ኣልሓምዱሊላህ፣ ሓደ ነገር ካብቲ ዝበልኩምዎ ኣይኮነን። ላኪን እዚ ወደይ ተሰቒልኒ ክፃወት ክብል ኣነ ድማ ከሕድጎ ይደለኹን ወይ ከውርዶ ይደለኹን ክሳዕ ዝፀግብ ብኦ እየ ኣንዊሐልኩም ኢልዎም ሰይድና መሓመድ። ክሳዕ ዝፀግብ፣ ክሳዕ ዝፀግብ ወሰብ የብሉ ኣለዉ። ርእቲ ራሕማ ናይ ሰይድና መሓመድ ዓለይሂ ሰላቱ ወሰላም ሸፈቃ ምስ ኣልሓሰን እብኒ ዓሊ ረዲየላሁ ዓንሁ ወኣርዳሁ ወልሑሴን ከማን ከምዚ ገይሮም። ሓደ ግዜ እውን ሰይድና መሓመድ ዓለይሂ ሰላቱ ወሰላም እንዳሰገዱ እንከለዉ ኣልሓሰን ወልሑሴን ኣብ ርእሲኦም ተሰቒሎም። ፈሰይድና መሓመድ ሰግዱ እዮም ዘለዉ። ክትስኡ እንከለዉ ኢልካ ኣቡ ሁረይራ ካብቲ ስጁድ ክትስኡ ከለዉ ብድድ ኢሉ ፈንፂጉ ይድርብዮም ኣይነበረን ዓለይሂ ሰላቱ ወሰላም፣ እቶም ቆልዑት ከይስበሩ። እንታይ ደኣ ቀስ ኢሎም ሰይድና መሓመድ ፈየቁሙ ምን ስጁድህ ሪፍቀን ረቂቀን ላ ዩድረሁማ ኢልካ። ያ ሰላም፣ እዚ ብላሂ ሰላም ኣይኮነን። እዚኦም ብሓቂ ሰይድና መሓመድ ዓለይሂ ሰላም ልኡኽ ረቢ ይኮኑን። ልአ ወማ ኣርሰልናከ ኢላ ራሕመተን ሊልዓለሚን። ራሕማ ንኩሉ ደቂ ኣዳም ዓብዪ ይኹን ንእሽቶ ይኹን ራሕማ ሸፈቃ። ሰላት እዮም ዝስገዱ ዘለዉ፣ ፈርዲ እዩ ወጀማዓ ወሰብ ኣለዉ ብድሕሪኦም ወቆልዑት ኣብ ርእሲኦም ከለዉ ቀስ ገይሮም ኣነቢ ዓለይሂ ሰላም ኣውሪድሞም ንብለኩም። እዚ ብላይ ኣብ ዓድና ተትህሉ እንታይ እዮም እዞም ቆልዑት ዘዝሕጁና ዘለዉ? እዚ ያ ኣኺ ንስኻትኩም ኣቦታት ዝኾንኩም ቆልዑት ከም ዝገርኩም ተምፅኡ ከለኹም ብዙሕ ዘንቢ ርከብ ኣሎ። ንስኻትኩም ያ ኣኺ እዚ ገለ መለ ክንደይ ዘረባ ምሰማዕና። ላኪን ሰይድና መሓመድ ዓለይሂ ሰላቱ ወሰላም ከምዚ ገይሮም ይምህሩና። እቶም ቆልዑት ወለው ኢዝዓጅ ትግበሩ ቁሩብ ደቅኻ ሒዝካ ንስኻ ኣኪብካ ኣምህሮ ከመይ ገይሩ ከም ዝሰግድ መሃሮ ከም ጌርካ ቀስ ጌርካ ረድኣዮ። እቶም ጀማዓት መስጊድ ድማ ንቆልዑት ኣምፂእኩም ኢልኩም ቆልዑት ገይሩ ኣምፂእኩም ኣይትኾርዩ። ሃዚ ሰይድና መሓመድ ንምእንቲ እንተ ቆልዓ መስጊድ ክፈቱ፣ ምእንቲ መስጊድ ክለምድ፣ ፅቡቅ ገይሩ ንክሰግድ ኣቦ ተደምሂሩ መን ክምህሮ እዩ? ስለዚ እዚ ቆልዑት ምርሓቅ ካብ መስጊድ ጌጋ እዩ። ቆልዓ ኣምፃእዮ፣ ወላኪን ፅሩይ ፅፉፍ ጣህር ኮይኑ ወቀስ ጌርካ ድማ መሃሮ ወጥቓኻ ግበሮ፣ እንተበኪዩ ድማ ንስኻ ሕቆፎ። ሃከዛ ሱነት ነቢይና ሙሓመድ ሰለላሁ ዓለይሂ ወሰለም። እዚ ጥራይ ድማ ኣይኮነን። ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ኹጥባ እንዳሃቡ እንከለዉ ደቂ ደቆም ካብ ገዛ ትኽ ኢሎም ናብ ኣባሓጎኦም ክረኽቡ ክብሉ ኣብ ማእከል ኹጥባ እዩ እዚ። ርኢኻ? ይመፁ፣ እንዳጎዩ ይመፁ። ሕጂ ቆልዑት እንድዮም ክጎዩ እንከለዉ ይወድቁ ይትስኡ፣ ይወድቁ ይትስኡ። ፈሰይድና መሓመድ ዓለይሂ ሰላቱ ወሰላም ኹጥባ ደው ኣቢሎም ካብ ምንበር ወሪዶም ነቶም ክልተ ደቆም ሓቒፎም መሊሶም ንምንበር ደይቦም። بالله عليك، أي والله، እዚ ንህልካ ተረኺቡ። نعم، في أحاديث صحيحة عن رسول الله صلى الله عليه وسلم. إني رأيت ابني هذين يمشيان ويعثران، يمشيان ويعثران فلم أصبر. صدق الله إذ يقول: إنما أموالكم وأولادكم فتنة. ዳሕራይ ሰይድና መሓመድ ኮፍ ኣቢሎም ሓደ ዓለ የሚን ወሓደ ዓለ የሳር ወኹጥባ ናቶም ቀፂሎም ንብለኩም። ሃከዛ እዚ እዩ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ደቂ ደቆም ንብለኩም። ከምኡ እውን ዓለይሂ ሰላቱ ሰላም ቆልዑት ተረኺቦም ሕቑፍ ኣቢሎም ይስዕምዎም ነይሮም። ሰለላሁ ዐለይሂ ወሰለም ንቆልዑት ይስዕሙ ነይሮም። وعن أبي هريرة رضي الله تعالى عنه قال: قبل رسول الله صلى الله عليه وسلم الحسن بن علي وعنده الأقرع بن حابس التميمي جالسا. فقال الأقرع: إن لي 10 من الولد ما قبلت منهم أحدا. فنظر إليه رسول الله صلى الله عليه وسلم ثم قال: من لا يرحم لا يرحم. ሪኢኹም? ስለዚ ክቡራት ሰማዕትና፣ እዚ ራሕማ ናይ ሰይድና መሓመድ ዓለይሂ ሰላቱ ወሰላም ንቆልዑት ይስዕሙ ይሓቕፉ ነይሮም። ወኣልኣቅራዕ ብን ሓብስ ኣነ 10 ውላድ ኣለውኒ ስዒመ ይፈልጥን እየ ካብኣቶም ኢሎም። ስለዚ ክቡራት ሰማዕትና ኣብዚ ደው ክንብል ኢና። ብዙሕ ነገራት ተሪፍና ኣሎ ብዛዕባ ኣገባብ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ደቂ ደቆም ከመይ ገይሮም እናበሩ ከም ዝነበሩ። እዚ ኩሉ ንዓና ክቡራት ሰማዕትና ትምህርቲ እዩ። ስለዚ እንሻ ኣላህ ተጠቂምኩም ክትኮኑ ካብዚ ደርስና ናይ ሎማዓንቲ ንረቢ ስብሓን ወተዓላ ንልምን፣ ካብቶም يستمعون القول ويتبعون أحسنه ክገብረና ወሱነት ነቢይና ዓለይሂ ሰላቱ ወሰላም ኣኽቢርና ብኡ ክንሰርሕ ይግበረና። بحمدك، نشهد أن لا إله إلا أنت، نستغفرك ونتوب إليك. وسبحانك ربنا لا علم لنا إلا ما علمتنا إنك أنت العليم الحكيم. والله تعالى أعلم وأحكم. وصلى الله وسلم وبارك على نبينا محمد. وإن شاء الله ንመዝሎ ግዜ ክንራኸብ ብሰላም።